بانديرا السلام قيح قطليا سماوي اتوم قندي مسارتاوያን ሕብርታት እዮም ኣብዚ ተፈላለየ ስራሓት ድማ ህቡባትን ኣብ መዓላ ብዙሕ ስራሓትን የገልግሉ ብዓለም ለኻዊ ትርጓሜ ሕብርታት እዞም መሰረታውያን ሕብርታት ነናቶም ውካል ኣለዎም ንኣብነት ቀይሕ ንፍቅሪ መስዋእቲ ሓይሊ ዋዒ ይገልጽ ብጫ ንማዕድን ተሕጓስ ብርሃን ይገልጽ ሰማያዊ ንነብሰ ክብሪ ርግኣት ማይ ይውክል ንመብዛሕትኡ ኤርትራዊ ዜጋ ግን እዞም ሕብርታት ብሓሳብ ናብታ ብጻዕሪ ዘምጽኣ ባንዴሩ ይመልሶ ምኽንያቱ ባንዴራ ኤርትራ ብጫ ወሲኻ ነዞም መሰረታውያን ሕብርታት ዘማእኸለት እያ ኣብቲ ናይ መግዛእቲ እዋን ዜጋታት እታ ክብሪ ዝተሓረመ ባንዴራ ብሰንኪ መግዛእታዊ ፍርሒ ኣብ ትሕቲ መሬት ዝተቐብረት ንዓመታት ኣብ ቁርን በረኻን ዝኸርተተት ከም ባንዴራ ግቡእ ክብራ ዘይረኸበት ተራ ጨርቅያ ዝነበረት ሎሚ ግን ልዕሊ 400,000 ተምሃሮ ወትሩ ንግሆን ምሸትን ብምስትንታን ግንዖ ኣዳዎም ኣብ ኣፍ ልቦም ኣተርእሶም ዝሰቕልዋን ዘውርድዋን ላዕለዋይት ሰንደቕ ኮይና ትርከብ እቲ ናይ ወትሩ ባንዴራዊ ቅንዕ ርቡዓዊ ቅርጺ ሒዛ ብኽልተ ሕንጻጻት ኣብ 3 ክፋላት ተኸፊላ ትርከብ ባንዴራ ኤርትራ ሓንቲ ካብተን ሕሳስ ልደ ባንዴራ ዓለም ኮይና ኣብ 1993 ኣብ ማእከል ሜዳ ሰንደቃት ዓለም ቆይማ ኣብ ሰማያት ዘንበልበለት ባንዴራ ኤርትራ 4 ወከልቲ ሕብርታት ኣለዋ ቀጠልያ ቀይሕ ሰማያዊ ከምኡውን ብጫ በቲ ልክዕ ቅማረ ሕብርታት ድማ ከም ዝስዕብ ዓቐን ይህልዎም ቀይሕ PMS 185 ቀጠልያ PMS 361 ሰማያዊ PMS 279 ብጫ PMS 123 ዝልክዑ ሕብርታት ትውነን መብዛሕትአን ባንዴራታት ዓለም ንጋድም ብዝውረር ሕንጻጻት ብምጥቃም ዝከፋፈላ ባንዴራ ኤርትራ ግን ንቄናን ብዝውረሩ ሕንጻጻት ብምክፍፋል 3 ስሉስ ኩርናዓዊ ክፋላት ተሓቆፍ بزتفلالي جزاتي عرفت زي رخبة حزب إرترا بأجو أرم هاجرو كقوم عدل رخبن دحر بزح موال مجزاتي إرترا أب تحتتي موجزيت النت زتبها لمجزات إنجليز دحر مصنح أب شحن شعت 250 كلتن بفدرشن مس إثيوبيا كتقرني توسينو أتي بأنزو ما تنزو تنرفع عنكت فدرشن أب بزح شنخاتو أب تشعوز قومت بايتو إرترا بزح كتعت زفتريو نابنت ناي بانديران قوانقوان عنكتات حدا كابتي ناي فدرشن بايتو بسفح زتخات علم نتبتات نيرم عنكت أسران كلتن قوان فدرشن ون تخانة نلولاو صندق بنصور زقربة أين برن أتي زي نصور عنكت كمز السعب يبل ناي إرترا صندق علامان محتمن ملكة زرقي قداي وي نجر بمباليو تلتلا بيلو قدي فوق أزي نتا ني إرترا نموقبات كتور حررتا زنبرا إثيوبيا ناي نجوس وكيل اندراسي أبايتو إرترا نموحس كم ناي واقع عداقا عدل تطعيماتلو أتي بايتو مأنتي هاجراو صندقن تاريخن نمأتاو اندراسي نجوس هايل سلاسي أب عنكت مس قدوب سلطانو بمقبل نتي ناي صندق عنكت أسران كلتن بنصور عريوا حدا فدرال بانديرا صندق علامة عملا إرترا يخبر كلتا ناي إرترا بانديرا محتمن أرمان يهلو زرزراتو دما بحقي يوسن أمتأتا حبر بانديرا فدرشن بلك عداء أي فلت انبر بايتو إرترا ملوء دمسيز تقبلو ينيرو محمد عمر حكيتو أقدمو سمياو زمدرا شو عتخوخب زلوا بانديرا كم حسبنا بايتو كوا قريبون تنبرا تقبلنا تايرخبن دحري بزح كتعات اتا سمياو زمدرا كلتا قطليا ጨናፍራው ልዕዘለዋ ባንዴራ ب13 መስከረም 1952 ቀዳም መዓልቲ ናብ ባይቶ ቀሪባ ብሙሉ ድምጺ ተቀባልነት ረኺባ
ኣብቲ ናይ 1952 እዋናት ንኤርትራ ቆዋማ ይኹን ካልእ ሃገራዊ ቅጥዕታት ኣብ ምውፃእ ሕቡራት ሃገራት ብመገዲ ኣንዞ ማቴንዞ ኣቢሉ ይትግብሮ ነይሩ። ኣንዞ ማቴንዞን ኣብቲ እዋን ዓብዪ ተሰማዕነት ስለ ዝነበሮ እታ ባንዴራ ብውዱብ ሕቡራት ሃገራት ዝተዋሃበት እውን ይበሃል እዩ። ኣብዚ እዋን እዚ ድማ እታ ከም ናይ መጀመርታ ባንዴራ ህዝቢ ኤርትራ እትቁፀር ሰንደቕ ሰማያዊ ዝምድራ ቀጠልያ ውሊዕ ዘለዋ ብ16 መስከረም 1952 ሰሉስ መዓልቲ ሰዓት 9 ንግሆ ኣብ ህንፃ ባይቶ ናይ ሎሚ ህንፃ ሚኒስትሪ ትምህርቲ ብወግዒ ተሰቒላ። እታ ናይ ፌደሬሽን ባንዴራ ግን ዕድሚኣ ሓፂር ነይሩ። ምስ ምምፃእ ኣስፋ ወልደ ሚካኤል ኣብ 1956 ምግሃስ ፌደሬሽን ብኢትዮጵያ ኣብ ጥርዚ ዝበፅሓሉ እዋን ነይሩ። ኣብ 1958 ንግሳዊ መንግስቲ ኢትዮጵያ ንኤርትራ ክግብታ ብምኽኣሉ ንነብሱ እንቋዕ ሓጎሰኪ ክብላ ከሎ ልኡላዊት ሰንደቕ ኤርትራ ድማ ብወግዒ ካብ ግቡእ ሰፈራ ወሪዳ ግቡእ ክብራ ሲኢና ኣብ ቃልዕ ሜዳ ክብራ ተቐንጠጠት። እቲ ድሕሪ 3 ዓመት ዝጀመረ ቃልሲ ህዝቢ ኤርትራ ድማ ነዛ ባንዴራ ንምምላስ ብዝብል ኒሕ ጀሚርዎ። ምስ ምልውዋጥ ታሪክ ግን እታ ናይ ፌደሬሽን ባንዴራ ክትልወጥ ናይ ግድን ነይሩ። مدفع نايزا بانديرا فدرشني دما نزاناي لوم صندوق ኤርትራ ክትመጽእ ዝገበረ እቲ ነታ ባንዴራ ንምምላስ ዝተኻየደ ቃልሲ በታ ናይ ፈደሬሽን ባንዴራ ይቀጽሉ ክሳብ 1977 ዝተኻየደ ቃልሲ ሓርነት ድማ ነታ ናይ ፈደሬሽን ባንዴራ ብምጉዝጓዝ ኣካይድዎ ምስ ምፍጣር ህዝባዊ ግንባር ሓርነት ኤርትራ ኣብ ቀዳማይ ውድባዊ ጉባኤ እቲ ውድብ ናቱ ኣርማ ከውጽእ ነይርዎ ከም ውጽኢቱ እታ ነዛናይ ሕጂ ሃገራዊት ባንዴራ እትመስል ቀጠልያ ቀይሕ ሰማያዊ ሕብሪ ኮኸብ ድማ ኣብ ማእኸላ ዘለዋ ሰንደቕ ከም ናይ ህዝባዊ ግንባር ባንዴራ ኮይና ብወግዒ ኣብ ቀዳማይ ውድባዊ ጉባኤ ኣብ 1997 ቀሪባ እታ ብጫ ኮኸብ ድማ ሓሙሽተ ጨናፍር ነናተን ትርጉም ኣልቢሳ ቀሪባ ፍትሒ ብልጻገ ማዓርነት ሓርነት ሓድነት أبتنا ميجا مرتا ممسا كم ديزاين كم مدفي زي قبر تبحيل مستوحبنا أنا ماني إلى فوركي سنة أنا ماني إلى فوركي يسوق تقاتلين كوينا إنا سئلنا شو أبتو أنت خلتي إحنا يعني እተን ናይ መጀመርታ ባንዴራ ኣብ ግዜ ቃልሲ ብኢድ ኣብ ወረቐትን ጨርቅን ዝተሳእላ ታሪኻውያን ባንዴራታት ድሮ ብዕድመ ሰጊመን ቅርሲ ኮይነን ይርከባ እዚኣ ካብተን ቀዳሞት ባንዴራ ህዝባዊ ግንባር ኢልና ሰኣልና ስለ ዝኾነት ከም ቁርሲ ኣገዳሲት ይገብራ ድሕርካ ልክዑ ምስ ግዜ ተባዚሑ ዝመፀ ካብ ደገ እሞ ብብዝሒ ዝተዓደለስ ነይሩ እዩ زي أجند في اللي نتعرض تمجي مرتقوان استجبر سلا زخنت هو تن بجرقي بباندير عاون بعبيز بجرق سألنا نتزن براون كم كرسي تن مجي مرتقوان ديران نتبهلا أبيت مذكراتنا كوتا كم عبخ كرسي نايت نبرت نايت ثورة نايت ألس تبهلا شيء كسندا ويتحزا تجبئ تزن برانا حندي تبقى مخانه
ኣብ 1977 ዝተፈላልያ ሓይልታት ናጽነት ተጠርኒፈን ሓደ ስሙር ሓይሊ ንሃገራዊ ናጽነት ዝቃለስ ግንባር ዝፈጠራሉ ዓመት እዩ ነይሩ። ምፍጣር ባንዴራ ህዝባዊ ግንባር እምበኣር ሓድነት ናይተን ዝነበራ ሓይልታት ይወኪሉ ቀሪቡ። ቅድሚ ህዝባዊ ግንባር ሓይልታት ኤርትራ ምስራቱ ግን እተን ዝነበራ ሓይልታት ናጽነት ነናተን ኣርማ ነይሩዋን። ብዝኾነ እታ ሓዳሽ ባንዴራ ናይ ህዝባዊ ግንባር እንኮላይ ናይ ህዝባዊ ግንባር ኣርማ ቅድሚኡ ናይ ህዝባዊ ሓይልታት ሽግ ሲማኖፍ ማርቴሎ እዩ ነይሩዋ ሙደሻ እዩ ነይሩዋ ብዙርያ ከዓ ክቢ ብየማናይ ቆፅሊ ብፀገማይ ከዓ ጣይቲ እዩ ነይሩዋ ሕጂ ኣብታ ናይ ህዝባዊ ግንባር ምስ መፀት እታ ሲማኖፍ ዝነበረት ብነዊት ምስ ማሕረሻ እያ ተተኪያ ተኻልእ ከም ዘለዎ እዩ ሕጂ ንዓኣ ስኢልና ነቲ ምንሓትብሎ ነቲ ናይ ሓድሽ ባንዴራ እውን ናይ ህዝባዊ ግንባር ዝተባህለ ጌርና ሕጂ እዚ ንክላለ ምእንቲ ናብ ተጋደልትን ህዝብን ብብዝሒ ስኢልና ነቶም ንወፃኢ ካብ ወፃኢ ወኪሎም ዝመፁ ንሶም እንታይ ዝመስል ታ ባንዴራና ምእንቲ ከላሊዋ ስኢልና ኣብ ንእሽቶ ዓቐናት ኣብ ውሽጢ ሜዳውን ወላ ድሕሪ መስመር ፀርአ ከተፍ ንኩሉ ከተኸላሊ ዝኽእል ሲ ጌርና ኢና ኣብ መኻይን እውን ንገብር ነርና ኣብ መኻይን ብጎድኒ ናይ ስፖርት የሎ መዓፁ ናይ ማኪና ኣብ ታንክታት ከምኡውን ልክዕ ከምቲ ሕብሪ ናይቲ ባንዴራ ናይ ህዝባዊ ግንባር ዝሕዞ ኮታ ካብ ሱዳን እቲ ዓለባታት ኣምፂና ቀዲድና ኣብ ረሓባ እንዳ ስፌት ተሰፊዩ ከም ኮታሲ ኣብ ፖለቲካ ጽሕፈት ተዋሂቡ ብመንገዲ ፖለቲካ ጽሕፈት ኣቢሉ ከዓ ናብ ተፈላለዩ ተዘርጊሑ እታ ሓዳስ ኮኸብ ዘማእኸለት ባንዴራ ኣብ ቃልስናታተና ነይሩዋ። ኣብቲ እዋን ነብሲ ወከፍ ተቓላሳይ ነታ ባንዴራ ኣብ ኣእምርኡ ብምስኣል ናይ ናጽነት ሃረርታኡ ብምዕዳው ናይታ ሕልማዊት ባንዴራ ይትርጉሞ ነይሩ። እዚ ኣብ ሓንጎል ናይ ነፍሲ ወከፍ ሰብ ነይሩ። እታ ባንዴራ ኣብ ሓንጎል ናይ ነፍሲ ወከፍ ሰብ ነይራ። በአካል ፊዚካል ምናልባት እታ ባንዴራ ቀጻሊ በትን ተንበልብላ ማለት ኣይኮነን። ኣብ ሓንጎልካ ሓንሳ እንድሕር ስኢልካያ ግን እንታይ ተባሃላ እታ ነፃ ኤርትራ ኣብ ሕልምኻ ጌርካ ንስኻ እንተዘይረከብካላቶም ድሕሪኻ ዘሎ ከርክቡላ ምዃኖም ሓሲብካ ዝግበር ነገራት ስለ ዝነበረ እዚ ዝፈጥሮ ድርኺት ውፅኢቱ መጨረሻ ናጽነት ኮይኑ ናጽነት ማለት ከዓ ባንዴራ እዩ። ክልቲአን ባንዴራ ህዝባዊ ግንባርን ባንዴራ ፌደሬሽንን ብሓደ ብምዃን ክሳብ ናጽነት በፂሐን። ኣብ 1993 ረፈረንደም ዕውት ምስ ኮነ ድማ እታ ሽዑ ዝተወልደት ህፃን ሃገር ወግዓዊ ሰንደቓ ናብ ዓለም ከተቕርብ ነይሩዋ። ከም ውፅኢቱ እዛ ሎሚ ቆፅሊ ኣውሊዕ ዘማእከለት ወግዓዊት ባንዴራ ናይ ልኡላዊት ኤርትራ ብዓብዪ ሓጎስ ኣብ ቀጽሪ ውድብ ሕቡራት ሃገራት ብወግዒ ተሰቒላ። The flag of Eritrea should now be raised. ኣብ መንጎታ ናይ ፌደሬሽን ባንዴራን ናይ ናጽነት ባንዴራን ዘሎ ፍልሊ ነቲ ኣብ መንጎ መግዛእትን ናጽነትን ዘሎ ጓግ ዝውክል እዩ። እታ ናይ ፌደሬሽን ባንዴራ ናይ ሰላም ኣርማ ዘለዋ ክትከውን ከላ ብሓልዮትን ጣልቃን ውድብ ሕቡራት ሃገራት ዝተዋሃበት እያ። እዛ ናይ ሎሚ ናይ ናጽነት ኣርማ ግና ካልእ ኣካል ዝወፍያ ዘይኮነት ዜጋታት ኤርትራ ኣናድዮም ዘምጽዋ ሰንደቕ እያ። ስለ ዝኾነ ቀይሕ ሕብሪ መስዋእቲ ኣገዳሲ ባእታ ኮይኑ እቲ ዝተኸፍለ ቀይሕ ደም ሕሹኽታ ሕድሪ ዘለዎ ብምዃኑ ራእይ ልምዓትን ብልጽግናን ሃገር ኣብ ኣርማኣ ክቕመጥ ናይ ግድን እዩ። ስለዚ ድማ ቀጠልያ ሰማያዊ ወርቃዊ ሕብርታት ንሕድርን ራእይን ንምግላጽ ኣካል ናይ ተሓዳሽ ባንዴራ ክኾኑ ነይሮም። ነቶም ብድሕሪ ናይ ፌደሬሽን ባንዴራ ዝሰዓቡ ወሰንቲ ኩነታት ሃገር ብምውሳኽ እያ እምበኣር እዛ ናይ ናጽነት ኣርማ ንኹሉ ምልኣት ሓድሽ መድረኽ ብምውሳኽ ዝመጸት። ኣብቲ ናይ ውድብ ሕቡራት ሃገራት ጽምብል ምስቃል ባንዴራ ነቲ ኣብ መንጎ ናይ ፌደሬሽን ባንዴራን ናይ ናጽነት ባንዴራን ዘሎ ናይ ታሪኽ ፍልሊ ዋጋ ሓዳሽ ባንዴራን ዝገልጽ ምስክር ወጻእተኛታት ኣሎ። ኣብቲ መግለጺ እንኳዕ ዝሓመፀኹም መበል ብወግዒ ንኣሜሪካ ወኪሉ ይዛረብ ምክንያቱ ተን ኩለን ሪጅንስ ዘረባ እየን ኤሽያ ሕጂ ሓደ ወኪል እዮም ዝገብሩ ዝዘረቡ እንኳዕ ዝሓመፀኹም ዓይነት መበል እዩ ኣፍሪቃ ኣውሮፓ
ናይ ላቲን أمريكا ናይ أمريكاታት أمريكا ها كم هوس كم أنقادي كل جزء سالوات مجرد شمالين أولبرايت هزاريبا ስለዚህ ናይ ወድ ቦሊቪያ የተዛረበስና أمريكا ወኪሉ ንኩለን أمريكاታት ማለት እዩ ነቲ ሪጅን حوس ናይ بحق እቲ ስተዘረቦ ዘይኮነስ ወላት መልሲ ናይ ኤርትራውያን ቶም ኣብ ትሪቡና ዝነበሩ ሕጅሱ ኤርትራውያን ኣብዚ ምጻኹም ሲ ብርሃጽኩም ብደምኩም ባዕትኩም ብድኻምኩም ኹም ተኸበልኩም ይብሉን ዓይነት ያታ መስሒናት ዝነበረት ፍሌት ይወ ሕጅስ ዝገረመኪ ተን ኣዴታት ከም ስፓኞል ዝፈልጣ ስንዝዕት ጥልያን መሳሰል ግድ ኮይኑስ ነቲ ገዛ ሲ በለልታ እንጨዲደኖ ፊስክያ ዘለዎ ጣቕዒ ዘለዎ ሕጂ ትወዝ ናይ ብሓቂ ነታ ገዛ ስታሽሙ ገይርዋ እሱ ከዓ እውን ጠጠው ኢሉስ ቁልሕ ምልሕ ኢሉ ምክንያቱ ከምኡስ ኣይጋጠሞም ቅድሚ ሕጂ ቀይሕ ሕብሪ ዘማእከለ ማእከላይ ምድር ናይታ ባንዴራ ነቲ ሃገር ንምቋም ዝተኸፍለ ዋጋ ዘመልክት እዩ እታ ማእከለይቲ ስሉስ ኩርናዕ ቀያሕ ብልሒ ዘለዋ ከዓ ነቲ ናጽነትና ንምርካብ ኣንጻር ጸላኢ ንገብሮ ቃልሲ